بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ السلام عليكم ورحمة الله وبركاته። ብምቕጻል፣ ናይ ሎማዓንቲ ኣርእስትና ጾምን ጥዕናን ዝብል እዩ። ጾም ሓደ ካብቶም ረቢ ዝፈትዎምን ዝሓገጎምን ዓይነት ዒባዳታት ስለ ዝኾነ፣ ነፍሲ ወከፍ ኣማኒ መንፈሳዊ ዕግበት ንምርካብ ይጸውም። ኣብ ኣኼራ ድማ ዓቢ ዓስቢ ይረክብ። ኣብ ኣዱንያ እውን ብዙሕ ጥዕናዊ ረብሓታት ከም ዘለዎ ሕክምናዊ ዓውደ መጽናዕትታት የረጋግጹ። ጾም ንሰውነትና ናይ ነብሰ ምሕካም ሜካኒዝም ከም ዝብገስ ብምግባር፣ ነብስና ባዕሉ ንባዕሉ ኣብ ጥዕናና ምምሕያሽ ንኽገብር ዕድል ይህቦ። ሰውነትና ኣሕቒቑ ኣብ ጥቕሚ ከውዕሎ ካብ ዝኽእል ንላዕሊ ምስ እንበልዕ፣ ካብ ግቡእ ንላዕሊ ክሰርሕ ይጅምር። ጾር ስለ ዝኾኖ፣ እሞ ኸኣ ከርክበሉ ስለ ዘይክእል፣ ብመልክዕ ስብሒ ኣብ መኽዘን ሰውነትና የቐምጦ። ዕላማ ሰውነትና ድማ ነዚ ስብሒ ካልእ ዕማማቱ ምስ ወደአ ንኸርክበሉ እዩ። ኮይኑ ግን፣ ገና ንዘለዎ ከይወደአ እንከሎ መሊስና ሓድሽ መግቢ ንበልዕ። መሊሱ ድማ መኽዘን ስብሒ ይዓቢ። እዚ ስብሒ እናበዝሐ ምስ ዝኸይድ ድማ ሕማማት እንዳሰዓቡ ይመጹ። በዚ መሰረት እዩ ድማ ሰውነትና ንጾም ረመዳን ከምቲ ዝበለጸ ዕረፍቲ ገይሩ ብምውሳድ ንነብስና ናይ ምጽጋንን ምምሕያሽን ስራሕቱ ንኸካይድ ጽቡቕ ዕድልን ኣጋጣምን ይኾኖ። ገለ ካብ ጥቕምታት ጾም፣ ቀዳማይ፣ ናይ ሰውነትና ናይ ሕማም ምክልኻል ምሕካምን ዓቕምታት ክብ የብሎ። ካልኣይ፣ ምኽራሽ ከብዲ ወይ ርጉዲ ይከላኸል። ሳልሳይ፣ ኣብ ሰውነት ተኣኪቦም ንዘለዉ መርዝታት ይውግድ። ራብዓይ፣ ንዝኣረጉን ንዝደኸሙን ናይ ሰውነትና ሴላት ብዝበለጸ ኣገባብ ብሓደስቲ ይትክእ። ኮታ፣ ክሳዕ ሕጂ ብመጽናዕቲ ከም እተበጽሐ፣ ጾም ካብ 100 ንላዕሊ ዝኾኑ ሕማማት ይከላኸል። ገለ ካብኣቶም ንምጥቃስ ዝኣክል፣ ሕማም ልቢ፣ ደም ብዝሒ፣ ውሱናት ንዝኾኑ ዓይነታት ሕማም ሽኮርያ፣ ናይ ሓንጎል ሕማም ኮይኑ ናይ ምዝካር ዓቕሚ ዘጥፍእ ሕማም ኣልዝሃይመር፣ ንመትንታት ሰውነት ብምጥቃዕ ካብ ቁጽጽር ወጻኢ ዝኾነ ምንቅጥቃጥ ሰውነት ዝፍጠር ሕማም ፓርኪንሰን ካልኦትን። በዚ ጾም እዚ ኣላሁ ስብሓነሁ ወተዓላ ብዙሕ ኣወንታዊ ሸነኻት ይህበና። هذا والله أعلم، وصلى الله على نبينا محمد وعلى آله وصحبه وسلم.